سلام كما يعلكم خبركم تخطاتلتي فرق معلتن فرغان عقيلون لومي سوني 27 حملة استدالوه هاجراون زيناتات حيزنا لكم قريبنا لنا مكتالكم بخبرة الدم بيتروس منقص سارسة زينا عبس مراك قصري اكسبو كايد زغنية هاجراو فيستيفال إيرترا 2026 تمالي بوقعي تزازيمون አባላት መበል 39 ዙሪያ ሀገራዊ አገልግሎት ካብ ኩለን ዘዋታት ናብ ሳዋ ወሪዶም ኣብ ዞባ ዓንሰባት ሓጋገዝቲ ፖሊስ ትራፊክ ኣብ ምንካይ ትራፊካዊ ሓደጋታት ኣበርክቶ ይገብሩለው فرنسا نيكلاساوي عطوارا ناب مشارقتا نمودات تكايدو زلا من قصقاس مرسى قبري كم زواحبو روسيا تنكيغا بمدكعة إسرائيل زحانو تحت غرس وشمت غازا داقم نمهنات لعلي 7 بليون دولار كم زدل لتقاليسو بريطانيا كابي أوروبا وحبرات دحر موسى كتبا عمتاوي باستات 100 بليون يورو ينقل كل كم زلو تحبيرون كابي 18 حملة عبس مراك كايز غنية هاجراو فيستيفال إيرترا 2026 تمالي بوقع تعزيو نتي مزازم سنسرع استقطاتلي غازيتينيا ساميال هبت ميكائيل بملكع صبصاب نزدالو تحستو غرمسكال غرزغير كأربوي ኣብቲ ሚኒስትራትን ኣብ ማሕደርቲ ዞባታትን ዝርከቦም ላዕለዎት ሰበስልጣን መንግስትን ግንባርን ዝተሳተፎ መዕፀዊ ስነ ስርዓት ኮሚሽነር ባህልን ስፖርትን ኣብ መንበር ሃገራዊ ኣዋሃድ ሽማግለ በዓላትን ኣምባሳደር ዘመደ ተክላብ ዘስምዑ ቃል ፌስቲቫል እቲ እወታዊ ሸነኹ ከም ኣገዳሲ ተመክሮ ተወሲዱ ኣብ ስራሕ ዘሎ ንዕብየት ንጥፈቱ ክሓስብ እቲ ንኡስ ዘሎ ከዓ ካብዚ ተመክሮ ዝተማሂሩ ደረጃ ምዕባሊኡ ከበርኽ እቲ ተኽእሎ ዓብዪ ምዃኑ ከም ዘረጋግፅ ገሊፆ ኣምባሳደር ዘመደ ስዒቡ ዝተቐስመ ተመክሮ ዓብዪ መምህር ምዃኑ ከይተዘንግዐ መጻኢ መደባት ዝያዳ ክጽብቕን ውፅኢታዊ ክኸውንን ተወሳኺ ሓሳባትን መደባትን ኣገዳሲ ከም ዝኾነ ብምጥቃስ ሃናፂ ርእይቶታት ኣብ እዋኑ ክርከብ ትፅቢት ከም ዝግበራ ነፂሮ ንሓፈሻዊ ዕላማን ትሕዝቶን ብዝምልከት ኣብ ዝቐረበ ኣጠቓላሊ ጸብጻብ ኣብ ናይ ሎሚ ዓመት ፌስቲቫል 24 ምርኢታትን መደባትን ዘጠቓልል ንጥፈታት ብልዑል ጻዕርን ተገዳስነትን ከም ዝተሰላሰለ ንዝነበረ ብልጨታትን ድኻማትን ዝምልከት ሃናፂ ርእይቶታትን ለበዋታትን ድማ ንዝምልከቶ ኣካል ከም ዝቐርብ ኣረዲኡ ኣብ መወዳእታ ኣብቲ ብስነ ጥበባዊ መሰናድኦ ዝማዕረገ ስነ ስርዓት ናይ ተሳታፍነትን ምስጋናን ምስክር ተዓዲሉ ነዚ ካብ 18 ሓምለ ጀሚሩ ን9 መዓልታት ዝቐጸለ ሃገራዊ ፌስቲቫል ኣስታት ፍርቂ ሚልዮን ነጋድያን ከም ዝተዓዘብዎ ጸብጻብ ሃገራዊ ኣዋሃድ ሽማግለ በዓላት ሓቢሩ ኣብዚ ብተሳትፎ ዞባታት ሚኒስትርታትን ካልኦት ኣካላት መንግስትን ከምኡውን ሃገራውያን ማሕበራትን ናይ ግሊ ትካላትን ደሚቑ ዝቐነየ ሃገራዊ ምትእኻብ ያታውን ዘመናውን ምርኢት ሙዚቃ መነባብሮ ድኮና ኣባይትን ብሄራትና ሕርሻውን ባሕራውን ጸጋታት ኤርትራ ሰሚናራትን ሞያዊ ምህርታትን ባዛር ስእላውን ንዋታውን ምርኢት ስነጥበባዊ መደባት ምርኢት ምህዞን ሰንዓን ምርኢትን መሸጣን መጽሕፍቲ ከምኡውን ደንበ ህፃናትን ካልእን ቀሪቡ ኣባላት መበል 39 ዙርያ ሃገራዊ ኣገልግሎት ናይ 12 ክፍሊ ኣካዳሚያዊ ትምህርቶም ንምዝዛምን ሃገራዊ ግቦም ንምፍጻምን ናብ ሳዋ ወሪዶም ወኪል ኤሪና ዮናታን ዕብዮ ብዛዕባ ምብጋስ ቀዳማይ እብረ ተምሃሮ ዞባ ማእከል ንዘዳለው ጸብጻብ ሮቤል በረኸት ከቕርቦ እዩ تمهرو 11 كفلي زوا ماكل اب عامه تمرتي 2026 ናይ 12 ክፍሊ ኣካዳሚያዊ ትምህርቶም ንምዝዛምን ኣብ መበል 39 ዙርያ ሃገራዊ ኣገልግሎት ግብኦም ንምፍጻምን ሎሚ ናብ ሰዋ ወሪዶም ካብዞም 56.2 ሚእታዊ ደቂ ኣንስትዮ ዝርከብኦም ኣብ ክልተ እብሬ ዝተኸፍሉ ተምሃሮ 22 ናይ ካልኣይ ደረጃ ኣብያተ ትምህርቲ ናይተን 13 ድሮ ክብገሱ ከለው ናይተን ዝተረፋ 9 ኣብያተ ትምህርቲ ዝመጽ ዓርቢ 31 ሓምለ ክወርድዮም ተምሃሮ ኣብ ዝሃቦ ርእይቶ ድርብ ረብሓ ንዘለዎ ዕላማ ይብገሱ ከም ዘለዉ ኣጸቢቖም ከም ዝግንዘቡ ብምጥቃስ ኣብ ትምህርቶም ንኽዕወቱ ኣብቲ ካልእ ስልጠናታት እውን ከም ዝቐደሞም ኣሕዋቶምን ኣሓቶምን ብቕዓቶም ንምድግጋጽ እኹል ምድልዋት ገይሮም ምህላዎም ኣረጋጊጾም ወለዲ ብወገኖም ደቆም ብቑዕ ፍልጠትን ሞያን ሰኒቖም ኣብ ትምህርቶም ክዕወቱ ኩሉ ዝከኣሎም ጻዕርታት ክገብሩን እሙናት ወረስቲ ሕድሪ ሰማዕታት ክኾኑ ብንቕሓት ከዳልውዎም ከም ጽንሑ ብምጥቃስ
بكل مديات عوتات كوينوم كملسو زلوم تسفا قليتهم تماهرو زباتات سميناون دوباون قيح بحري دبوب غاش باركان عنسبان اقدمهم كم زوردو زفلطيو ابساوا اب عمته تمرتي 2025 لعسرت خلتا كفلي اكاديمياو تمرتي كمون غبو وتهدراون بوليتيكاون سلطناتا زقسمو ابالات مبدل 38 زوريا حقراوي اغلغلوت بعسرت حد حمله كم تمرقو تذكريو درجه زوا ماكل دما 34.4 مئوي تماهرو ناي ديغرين دبلومان وصيت كم زرخبو يفلط ጨንፈር ሚኒስትር ጥዕና ዞባ ደቡባዊ ቀይሕ ባሕሪ ገስጋስ ንጥፈታቱ ኣብ ቀዳማይ መንፈቅ 2026 ዝገምገመ ርክባት ካብ 10 ክሳብ 18 ሓምለ ኣብ ኩለን ንኡሳን ዞባታት ኣካይዱ ኣብቲ ምስ ኣመሓደርቲ ዞባታትን ምምሕዳራት ከባቢን ዝተገብረ ገምጋም ሓላፊቲ ጨንፈር ዶክተር ዓሊ ሓሎ ኣብ ዝሃቦ መብሪ ተጠቃምነት ህዝቢ ኣብ ትካላት ጥዕና ብሓፈሻ ኣዴታትን ህፃናትን ድማ ብፍላይ ንምዕባይ ኣመሓደርቲ ወከልቲ ጥዕና ዓድን ኣጋር ሓካይምን ብውህደት ክሰርሑ ከም ዝግባእ ኣስሚሩሎም ዶክተር ዓሊ ብተወሳኺ ጥዒቲ ኣደን ጥዑይ ህፃንን መሰረት ጥዒቲ ስድራ ቤት ስለ ዝኾኑ ኣብኦም ዘተኮረ ስራሕ ናይ ቀዳምነት ከም ዝኾነ ተመሓላለፍቲ ሕማማት ብፍላይ ድማ ተርእዮ ሕማም ወይቦ ንምቁፅፃር ተጀሚሩ ዘሎ ናይ ክታበት መደብ ብዝለዓለ ክድፋኣሉ ኣተሓሳሲቡ ወከልቲ ትካላት ጥዕና ኣብ ዞባታት ኣብ ዘቕረቦ ፀብጻብ ክንክን ቅድሚ ሕርሲ ብ4 ሚታዊት ኣብ ትካላት ጥዕና ናይ ዝሓርሳ ኣዴታት ቁፅሪ ብ5 ሚታዊት ተጠቃምነት መጸበይ ነፍሰ ጸራት ድማ ብ4 ሚታዊት ከም ዝዓበየ ሓቢሮም ተሳተፍቲ ብወገኖም ሕፅረት ኣምቡላንስ መድሃኒታት ወከልቲ ጥዕና ዓድን ኣጋር ሓካይምን ቆላሕታ ክግበረሉ ተማሕፂኖም ኣብ መወዳእታ ኣመሓደርትን ኣካየድቲ ስራሕን ናይተን ዞባታት ንቕሓትን ተጠቃምነትን ሕብረተሰብ ኣብ ጥዕናዊ መዳይ ንምብራኽ ተራና ኣበርክቶን ምምሕዳራት ከባቢ ከዓቢ ተላብዮም ቤት ጽሕፈት ፖሊስ ትራፊክ ዞባ ዓንሰባ ህላወን ኣበርክቶን ተሓጋገዝቲ ፖሊስ ትራፊክ ኣብ ምንካይ ሓደጋታት ኣበርክቶ ይገብር ከም ዘሎ ገሊጹ ኣባል ትራፊክ ዞባ ዓንሰባን መምህር ተሓጋገዝቲ ፖሊስ ትራፊክን ኣቶ ሓጎስ ገብረ ዝጋብሔር ኣብ ዝሃቦ ሓበሬታ ንኣስታት ክልተ ዋርሕ ካብ ዝተፈላለያ ናይ ማእከላይን ካልኣይን ደረጃ ኣብያተ ትምህርቲ ዝተዋፅኡ 45 ተማሃሮ ስልጠና ወሲዶም ኣበርክቶ ይገብሩ ከም ዘለው ርዩ እቲ ስልጠና ንተጠቀምቲ ጽርግያ ብምምእዛን ተሽከርከርቲ ኣብ ሰብን ንብረትን ዘውርዶ ዕንወት ንምግታእ ዝዓለመ ምዃኑ ኣረድዩ ኣባላት ፖሊስ ትራፊክ ዞባ ዓንሰባ ብወገኖም ንኣበርክቶ ናይዞም ተማሃሮ ድሕሪ ምውጋስ እቲ ስልጠና ኣብ ምክልኻል ትራፊካዊ ሓደጋታት ኣበርክቶ ስለ ዘለዎ ኣብ ቀንዲ ጎደናታትን መስቀላዊ ጽርግያታትን ተዋፊሮም ይሰርሑ ከም ዘለው ገሊጾም ኤርትራውያን መንእሰያት ነበርቲ ኣምስተርዳምን ከባቢያን ሆላንድ ኣብ ዘቤታዊ ክንክን ጉጅለ ቆልዑ ማለት ግሩፕ ሆም እምባደርሆ ንዝርከቡ ተኣለይቲ ልዕሊ 60,000 ናቕፋ ዝግመት ዓይነታዊ ሓገዝ ኣበርኪቶም እቲ ብ25 ሓምለ ዝተረከበ ንብረት 65 ኢንች ቴሌቪዥን ናውቲ ፀሓያዊ ውፅዓት ከምኡውን ኣልባሳትን ካልእን የጠቓልል ኣብ ጨንፈር ሚኒስትር ዕዮን ማሕበራዊ ድሕነትን ዞባ ማእከል ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍሳሐየን ኣመሓዳሪ እምባደርሆ ኣቶ በየነ ቦጋፅየንን ኣብ ዝሃቦ ቃል እቲ ሓገዝ መቐፀልታ ናይቲ ብኮም ዝግበር ደገፍ ከም ዝኾነ ብምጥቃስ ነቲ ተበግሶን ዝወሰዱ መንእሰያት ሞጊሶም ኣዋሃድቲ ናይቲ መደብ ድማ ንፅጉማት ወገናት ምሕጋዝ ሕልናዊ ዕጋበት ዝፈጥር ኣካል ክብርታት ህዝቢ ኤርትራ ከም ዝኾነ ብምጥቃስ ኣብ መጻእ እውን ዓቕሞም ዝፈቕዶ ደገፍ ከም ዝገብሩ ኣረጋጊጾም ኣብ መወዳእታ ሓላፊት ጨንፈር ሚኒስትር ዕዮን ማሕበራዊ ድሕነትን ዞባ ማእከል ወይዘሮ ጅምዓ ኢብራሂም ነቶም ደገፍ ዝገበሩ መንእሰያትን ነቲ መደብ ኩን ዝገበሩን ኣመስጊና ብትልሂት ሰልጠና ኣባላት ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ከምኡን ኣባላት ሃገራዊ ማሕበር ጽሙማን ብ24-26 ሓምለ ንነጋድያን ፌስቲቫል 2026 ምርኢት ኣቕሪቦም እዞም ኣብ 2025 ን4 ኣዋርሕ ን9 ብሄራትና ብዝውክል ትልሂታት ዝሰልጠኑ 7 ስንኩላን ልዑል ናይ ምግባር ዓቕሞም ዘንጸባርቕ ምዕሩግ ምርኢት ከም ዘቕረቡ ነቲ ስልጠና ዝሃበ ገዲም ስነ ጥበባዊ ካሕሳይ ገብሪ ህይወት ሓቢሩ ኣደ እምበር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ወይዘሮ ይብርሃ ዓለም ይዕብዮን ኣቦ እምበር ሃገራዊ ማሕበር ጽሙማን ኣቶ ወልደ ሚካኤል ስእለን ብወገኖም ኣባላቶም ኣብ ፌስቲቫል ናይ ትልሂት ምርኢት ከቕርቡ ብዝተራሕወሎም ዕድል ንሃገራዊ ኣዋሃዲ ሽማግለ በዓላት ድሕሪ ምምስጋን ተመሳሳሊ ዕድላት ምስ ሕብረተሰቦም ክወሃሃዱን ብቕዓቶም ከርእዩን ስለ ዝሕግዞም ኣብ መጻኢ ቆላሕታ ክወሃቦ ተላብዮም ወለዲ ብወገኖም ደቆም ካብ ውሽጣጠ ናብ ማእዲ ትምህርቲ ካብ ማእዲ ትምህርቲ ድማ ተኻፈልቲ ኩሉ ዓይነት ማሕበረ ባህላዊ ንጥፈታት ክኾኑ ብምኽኣሎም ዓብ ዓወት ከም ዝኾነ ብምጥቃስ ተመሳሳሊ ዕድላት ክድፍኣሉ ኣዘኻኺሮም
ዝኸበርኩም ተኸታተልቲ ስዕብ ኣህጉራዊ ዜናታት ፈረንሳ ኒኮላሳዊ ኣጽዋራ ናብ መሻርክቲ ሃገራት ንምውዳድ ተካይዶን ዘላ ምንቅስቓሳት ተሪር መልሰ ግብሪ ከም ዝወሃቦ ሩስያ ኣጠንቂቓ እዚ ዝግለጽ ዘሎ ፈረንሳ ኒኮላሳዊ ኣጽዋር ኣብ ካልኦት ኤውሮጳውያን መሻርክታት ክትተኽሎ መደብ ከም ዘለዋ ትሕብር ኣብ ዘላትሉ እዩ እቲ ውጥን ጸጥታ መሻርክቲ ሃገራት ንምውሓስ ምዃኑ ዝገልጽ ፕሬዚደንት ኢማኑኤል ማክሮን ብቐዳምነት ኣብ ፖላንድን ፊንላንድን ክትከል ከም ዝኽእል ኣብ ዝሓለፈ ወርሒ ምእማቱ ይዝከር ወታደራዊ ምንቅስቓሳት ፈረንሳ ኣካልቲ ሃገራት ኤውሮጳ ከካይዶ ዝጸንሐ ኣንጻር ሃገሩ ዝቐንዐ ንጥፈታት ምዃኑ ዝወቐሰ መንግስቲ ሩስያ ንምዕባለታቱ ይከታተሎ ከም ዘሎን መልሰ ግብሪ ከም ዝህበሉን ገሊጹ ሩስያ ኣብ ልዕሊኡ ወታደራዊ ስጉምቲ ክትወስድ ውጥን ከም ዘለዋ ዝኸስስ ዘሎ ኔቶ ምስ ሩስያ ኣብ ዘዳው ከባቢታት ንዘካይዶ ዘሎ ወታደራዊ ምንቅስቓሳት ኣዛይድዎ ከም ዘሎ ዝፍለጥ እዩ ንኔቶ ንምዕጣቕ መደብ ይኹን ድሌት ከም يغريتا نيتو نمتقع مدب يخون دليت كم زي بالله تقلت روسيا قنا أبلات نايتي كيدان تختاقي وتهدرو نتفتات كاب مكيات كحيابا كتسوع تاني حلا مسفح نيتو كان دي تنك نايتي كاب كلتاشن إسران كلتان زغط زلزلو كينات يوكرين مقانو تبصباتي تقصون إسرائيل بوشمت قازا تكايرو بزلا وتهدرا وفرين زعانو تحت قرص الداقم نمهنات اللي عليه 7 بليون دولار كاب شوعتك 17 عامتات جيزين كم زدلي ودو حورات هاجرات أميتون أتي أب مودة 2023 استجمرن زغط الزلون وتهدرا وفري نمعبالة وشمت ب7 عامتات ندحريت كم زمالو سويم كيلا تاز تقصوم بتين أي مسفح في أجندة زلو وفري زاجت لعلي 73 شح سبات قتلهم كلو لعلي 270 شح كم زقصلو ملا حزب توشمت دما كم تمزابله تبصبات يردون دايم زي ترغبة 10 شحات بمهلهم زي تتقيس زلو 7 كسارات تحت قمة مقانون مستي وشمت قرب زلو موجنات يقلصون وتهدروا مسفح في إسرائيل كاب كندت أنكي كلو لاو زوا ما كلاي ممرق مقاني زحبر بريطانيا كاب أوروبا حرد دحر موصا قطبا عمتاوي باستات 100 بليون يورو ينقل كل كم زلو صبصبات حبيرهم جاملا هاغراو تتا باستا 800 كم زنكايز تقصتم صبصبات نابتي حبرات التجبرو سدد ب 1600 كابتي حبرات التجبرو تاو دما ب 2300 كم زغودله ارديوم مزي كازي متن وفري باستات 1800 متن افراي نتكا بالعلي 400 كم زنكاي تجليصون زي كم زينو كله دحرتنا مفللاي غيزي اوروبا وحبرتون عامتاوي كساب 15 بليون يورو يخسر كم زلو كيلاتات قطبا يتقسم بريطانيا أول حتى الريخل تاشن إسران كاب أوروبا وحبرت بوقعي كم زواتت يذكر ودو حورات هاجرات بدقم هنصا هاجرو هابركتو كعزز منغست سوريا تصويعون إذا صاوعت الزغربة بريزيدنت سوريا أحمد الشارع بعشران حموشان حاملة مس وانا صحفة ودب أنتونيو غوتيريش أب كتما دمشق أب زكايدو زربيم مسرح هنصت بكينات زعنوات حتى سوريا بخفيل تجميرو كم زلوز تقص بريزيدنت الشارع بملات نمتقبارو أهقراو دقف كم زدل فليتون نتي تصاوعت بوتاز تقبلوا عنا صحفي غوتيريش محبر سب عالم ترو كتصاوت مقانو قالاتيوم مستر أنتونيو غوتيريش دحري كلتشن تشعتن أب سوريا زبصحه ناي فلما وانا صحفي ودو حورات هاجرات مقانو صبصبات يردون أب سوريا كاب كلتشن 11 بستغسته صطاون وتهدراون قلولاو أستات فرق مليون سبات كم تقتلون مليونات كم تمزابلني تكاز مزي كازي بتقلولاو ناي عمايت بليونات دولار زقمت نواتاون تحت قرص أو عنوات كم زغرده يحبر أتوقع جل ADF بزحلف سالستي بمبرعو شناق ديمقراطية ريبابليك كونغو بزكايرو متقعتي لعلي 3 سلماوين سبات كم تقتلوا مع كنا زينك عليهن بتي متقعتي لعلي 7 كم زغسلن بركز بلا أبايتي كم تغسلن تي حبريتا ملكيتون نتي متقعتي بترز خواننا منغسي ديمقراطية ريبابليك كونغو نابتي كبابي توسختي وتهدرات كم زوافر أفريط الله أتوقع جل ADF أب زحلف ورحات قنبتن سنن أب سيمينا وشنغتا هاجر بزكايرو تمساسا لمتقعتات لعلي 9 سبات كم تقتلوا يذكر أب ديمقراطية ريبابليك كونغو نمقرحت صقاتات عتقاو قالسي زكايرو لعلي 100 جلاتات كم زلوز تقصو تصبات بسنكو تا هاجر أب عميق تصطاو قلولاو تشميما كم زلا يردون بتي تصطاو زي مرقا حزبتا ببحرياو صقاتات هابتام زخوانت هاجر تتقامي صقاتاتو كخون كم زي كعلي يحبر
ጸጥታን ሙሓስ ኣብታ ሃገር ተዋፊሩ ዝርከብ ኣስታት 15,000 ዓቃብ ሰላም ሰራዊት ውድብ ሕብራት ሃገራት ዛጊት ዝጥቀስ ኣበርክቶ ከም ዘይገበረ ይጥቀስ። ኣባል ሃገራት ውድብ ምትሕግጋዝ ሻንጋይ ጸጥታዊ ወተሃደራዊ ቁጠባውን ዲፕሎማስያውን ዝምድና ንምምዕባል ከም ዝሰርሕ ገሊፀን። እዚ ዝተሓበረ ሚኒስትራት ጉዳያት ወጻኢታን ሃገራት ብ25 ሓምለ ኣብ ኪርጊስታን ኣብ ዘካየደዎ ዝርርብ እዩ። ተን ሃገራት ዞባዊ ጸጥታ ንምውሓስ ብሓፈሻ ሽበራዊ ተርዮታት ንምቅላስ ድማ ብፍላይ ዘካየደዎ ምትሕብባር ከም ዘሕይልዎ ኣብቲ ርክብ ኣፍሊተን። ብዘካዚ ቁጠባዊ ዝምድና ንምምዕባል ንግዳዊ ምልውዋጥን ወፍርን ከስፋሓ ምዃንን ሓቢረን ኣለዋ። ኣባል ሃገራት ውድብ ምትሕግጋዝ ሻንጋይ ኣብ 2025 ኣብ ናሓድሕደን ልዕሊ $380 ቢልዮን ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ኣባል ሃገራት ኣሜሪካ ኣብ ልዕሊ ኢራን ተካይዶ ዘላ ወተሃደራዊ ወፍሪ ንኣህጉራዊ ሕጊ ዝጥሕስ ምዃኑ ብምግላጽ ብትሪ ከም ዝኾነ ኣነጺረን። ኣብ 2001 ዝተመስረተ ውድብ ምትሕግጋዝ ሻንጋይ ህዝባዊት ሪፓብሊክ ቻይና፣ ሩስያን ኢራንን ዝርከበን 10 ሃገራት ይሓቁፍ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኣብ ኣስመራ ቀጽሪ ኤክስፖ ክካየድ ዝቐነየ ሃገራዊ ፌስቲቫል ኤርትራ 2026 ትማሊ ብወግዒ ተዛዚሙ። ኣባላት መበል 39 ዙርያ ሃገራዊ ኣገልግሎት ካብ ኩለን ዞባታት ናብ ሳዋ ወሪዶም። ኣብ ዞባ ዓንሰባ ተሓጋግዝቲ ፖሊስ ትራፊክ ኣብ ምንካይ ትራፊካዊ ሓደጋታት ኣበርክቶ ይገብሩ ኣለዉ። ፈረንሳ ኒኩሌሳዊ ኣጽዋራ ናብ መሻርክታ ንምውዳድ ተካየዶ ንዘላ ምንቅስቓስ መልሰ ግብሪ ከም ዝወሃቦ ሩስያ ኣጠንቂቓ። بمتكعت إسرائيل زعانوا تحت غرس وشمات غازة داقم نمهنات لعلي $7 بليون كم زدل تقاليتهم. بريطانيا كابي أوروبا وحورات بحر موزع كتبع عمتاوي باستات 100 بليون يورو ينقل كل كم زلو تحبيرو. زي خبركم تخطات التزينات فتسيمو مسترف مدباتنا. سلام.